አብዛ ፊልም ናይ ሚስተር ቢን ስም ትሬቨር እዩ እንተኾነ ግን ኩላትና ንፈልጦ በሚስተር ቢን ስለዝኾነ ሚስተር ቢን እንዳበልኩ ቀጽለ ቅድመ ሕጂ ኣብ ዝሰራሕክዎ ፊልምታት ኣቐዲመ ኣብ መእተዊ ብዛዕባ እቲ ፊልም መግለጺ ይህበኩም እንተኾነ ግን ኣብዛ ፊልም እዚኣ ናይ ሚስተር ቢን ጽላለ መግለጺ ስለዝሰኣን ኩሉ ባዕልኹም ርኢኹም ፍረድዎ ብ2022 ናብ ሙሉእ ዓለም ዝቐረበት ካብ ኣፍቀርቲ ፊልም ድማ ብዙሕ ኣድናቆት ዝረኸበት ናይ ኮሜዲ ትሕዝቶ ዘለዋ ማን ቨርሰስ ቢ ዘርእስታ ናይ ሚስተር ቢን ፊልም ሒዘልኩም መጽእ ዘለኹ ቅድሚኡ ግን ከምቲ ልሙድ ነዛ ቪድዮ ላይክ ጌርኩም ጀምርዋ ከምኡ ድማ ናይ ወትሩ ተኸታተልቲ ንምዃን ሳብስክራይብ ምግባር ኣይትረስዑ እታ ፊልም ክጅምር ኮላ ሚስተር ቢን ተኸሲሱ ቤት ፍርዲ ኮይኑ ዳኛ ድማ ፍርዳ ንኽትህብ ሚስተር ቢን ዝተኸሰሰሉ ነገራት ክትዛረብ ትጅምር ካብ ግቡእ ፍጥነት ንላዕሊ ምሽክርካር ኮነኢልካ ንብረት ምብልሻው ሓደጋ ባርዕ ብምፍጣር ከምኡ ድማ ብዘይፍላጥ ዝተገብሩ ናይ ንብረት ምብልሻው እዮም ቀፂላ እታ ዳኛ ምናልባት ክስ ናይ ሚስተር ቢን ከቃልል ዝኽእል ምኽንያት ተሃልይዎ ትሓቶ ሚስተር ቢን ድማ እዚ ኩሉ ነገር ከመይ ልብዚ ደረጃ ከም ዝበጽሐ ካብ መሰረት ከረድኦም ይጅምር ሚስተር ቢን ዕላሉ ምጀመረ ኣብ ሓደ ጆን ዝተባህለ ውልቀ ሰብ ዝነብረሉ ከባቢ ሓንቲ ንህቢ ንርኢ ጆን ማለት እዚዩ ንሚስተር ቢን ከሲስዎ ዘሎ ጆን ምስ በዓልቲ ቤቱ ኬረን ንሓደ ሰሙን ዝኸውን ካብ ገዝኦም ወፂኦም ክዛወሩ እዩ ሓሳቦም ኬረን ንጆን ሰብኣያ እቲ ዋርድያ ከም ዝደንጎየ ትዛረቦ ጆን ሰብኣያ ድማ ናይ ሎሚ ዋርድያ ካልእ ሰብ ምዃኑ ይነግራ ልክዕ ዘረብኦ ከይወድአ ድማ ሚስተር ቢን ኣብቲ ከባቢ በፂሑ ናብ እንዳ ጆን ገዛ ይኹሕክሕ ስለዚ ናይ ሓደ ሰሙን ዋርድያ ናይ ዝገዛ ሚስተር ቢን ነይሩ ማለት እዩ እንተኾነ ግን ታብ ሰማይ ክትበርር ዝረኣናያ ንህቢ ናብ ሚስተር ቢን ገጻ ቀሪባ ናብዝን ናብትን እንዳበረረት ንሚስተር ቢን ዓቕሉ ከተጽበሉ ንርያ ኬረን ድማ ናይ ገዝኦም ደወል ስለዝተደወለ መን ከም ዝመጸ ንኽትርኢ ብካሜራ ትሪኦ ማንነቱ ምስ ሓተተቶ ድማ ብዘይ ጌጋ ክሰርሕ ዘይክእል ሚስተር ቢን ድማ ታሲርኡ ኸማን ገልቢጥ ይርእዋ ንሳ ድማ ብዙሕ ደስ ከይበላ ካንሸሎ ትኸፍተሉ ሚስተር ቢን ድማ በቲ ገዛ እንዳተደነቐ ንውሽጢ ይኣቱ እዛ ደድሕሪኡ እንዳመጸት ሰላሙ ዝኸለአቶ ንህቢ ናፍቲ ገዛ ምስኡ ተኣቱ ጆን ድማ ካብ ላዕሊ እንዳወረደ ንሰበይቱ ብዛዕባ እቲ ገዛ ኩሉ ነገር ከተረድኦ ይነግራ ኬረን ድማ ንሚስተር ቢን ፀዊዓ ኩሉ ነገር ከተርእዮ ትጅምር ኣብዚ ገዛ ዘለዉ ኩሎም ንብረታት ብናይ ዲጂታል ሲስተም ስለዝተመልኡ ሜኑ ሂባ በዚ ሜኑ ተጠቒሙ ኩሉ ነገር ክሰርሕ ከም ዝኽእልን እንተኾነ ግን ዛ ሜኑ እንተጠፊኣ ካብ ናታ ድምፂ ወጻኢ ብናይ ወላ ሓደ ክሰርሕ ከም ዘይክእልን ተጠንቅቆ ኮሞዲኖ ዝኽፈተሉ ጥበብ ካብ ቡምባ ውዑይ ማይ ክትውልዕ ተደሊኻ ዝሑል ማይ ተደሊኻ ኩሉ ነገር ከመይ ከም ትገብሮ ኣርእየቶ ምስታ ካብ ኬፕ ዝተባህለት ከልቦም ድማ ተላልዮ ጆን ድማ ቀፂሉ እዞም ትሪኦም ዘለኻ ሪሞታት ናይ ዝገዛ ሲስተም እዮም ኢሉ ኣረድኦ ሚስተር ቢን ጉኑፍ ድሮ ኩሉ ነገር ክትሓዋወሶ ጀሚሩ እዩ ኬረን ድማ ቀፂላ ሓደ መግብታት ኣብዚ ክትረክብ ትኽእል ኢኻ ኢላ ኣርእየቶ እንተኾነ ግን ኣብኡ ብዙሕ ናይ ጥሑን ፉል መግብታት ስለ ዘሎ ካብ ኬክ ከልቦም ናብኡ ገጻ ንኸይትኸይድን ምኽንያቱ ካብኡ ተጥዒማ ከቢድ ኣለርጂክ ከም ዝገብረላ ነገረቶ ሚስተር ቢን ድማ ህራይ ኢሉ ይሰምዓ ጆን ድማ ናፍቲ ታሕተዋይ ክፍሊ ወሲዱ መካይኑ የርእዮ መካይኑ 3 እየን ነይረን ግን ካብታ ሬንጅ ሮቨርን ካብታ ማርቼዲስን ዝበለጸ ዝፈትዋ ነታ ጆጋር መኪንኡ ምዃኑ ይነግሮ ምኽንያቱ እታ መኪና ናይ መጀመርያ ስራሓት ናይ ጃጓር ስለ ዝኾነት ብጨረታ ብ2 ሚልዮን ፓውንድ ከም ዝገዛእ ይነግሮ ቀፂሉ ድማ ናብቲ ላይብረሪ ወሲዱ ኣብዚ ላይብረሪ እዚ ኣዝዮም ኣገደስትን ክቡራትን ንብረት ስለ ዝቕመጡ ኣዝዩ ኣድላይ ነገር ተተረኺቡ እምበር ብዘይወላ ሓደ ስራሕ ነዚ ናይ ላይብረሪ ማዕጾ ከይዓፀወ ክገድፎ ከም ዘይብሉ ምኽንያቱ ድማ ዓበይቲ ቅርስታትን ናይ ስነ ጥበብ መጻሕፍቲ ስለ ዘለውዎ ዝኾነ ነገር ናብኡ ክኣቱ ከም ዘይብሉን ኩሉ ግዜ ዕፁብ ክኸውን ከም ዘለዎን ነገሮ ምናልባት ኣገዳሲ ነገር ተረኺቡ ክኸፍቶ ተደልዩ ግን ብፓስወርድ ስለ ዝኽፈት እታ ፓስወርድ ይነግሮ ሚስተር ቢን ድማ ነብሱ ጥዑይ ገይሩ ስለ ዝፈልጣ ምናልባት ፓስወርድ ገይርስዖ ኣብ ሞባይል ክምዝግቦ ኢሉ ሞባይል የውፅእ እንተኾነ ግን ኩሉ ዘድልዮ ነገራት ኣብቲ ሜኑ ከም ዘሎ ይነግርዎ ሚስተር ቢን ድማ ነዚ ምስ ኣስተውዓለ ፓስወርድ ኣብ ሞባይሉ ከይመዝገበ ይገድፎ ሽዑ ቀፂሎም ክልቲኦም ክወፁ ምስ ሓሰቡ ኬርለን ዛሕሊ ስለ ዝተሰምዓ ጃኬት ተገበርኩ ሓይሽ ኢላ ጃኬታ ንኸተውፅእ ናብ ኣርማድዮ ትኸይድ ሚስተር ቢን ድማ ከም ሓላይ ኣነ ጃኬት ከኸውፃልክ እንዳበለ ወዓይ ክብል ኣብኡ ዝፀንሖ ንብረት ብምልኡ ይብትኖ ሽዑ ሰንቢዱ ነቲ ዝበተኖ እንዳኣረዮ ከሎ ኬረን እዚ ጉኑፍ ጠባዩ ከምዘይዋፅኦ ነጊራቶ ትወፅእ ሕጂ ሚስተር ቢን ነዚ ገዛ ሙሉእ ብምሉእ ካብኦም ተረኪብዎ እዩ ኣብዚ ገዛ ወላ ሓደ ሰብ የለን ይቕሬታ ባረሲዕልኩም እዛ ደድሕሪ እንዳመፀት ሰላሙ ኸለያቶ ዘላ ንህብላ ባ
ሚስተር ቢን ስርሑ ጀሚሩ ነቲ ኽቡር መጽሓፍቲ ዝርከቦ ላይብረሪ ክዓጽዎ ነቲ ማዕጾ ምስ ተንከፎ ኣውቶማቲክ ዝዓጹ ስለ ዝረኣዮ ባዕሉ ክዕጾ ኢሉ ገዲፍዎ ይኸይድ። እንተኾነ ግን ካብቲ ኣቐዲሙ ዝበተኖ ንብረታት ሓንቲ ኩዕሶ ኣብቲ ኣፍ ደገ ማዕጾ ስለ ዝነበረት ከይተዓጽዎ ቀርቂራ ትሕዞ። ሚስተር ቢን ግን እቲ ማዕጾ ከም ዘይተዓጽወ ኣይረኣዮን። ገና ናይቲ ገዛ ዋናታት ከይረሓቑ ጸለለሉ ይጅምር። ንድሕሪት እንዳኸደ ኣብኡ ተሰቒላ ዝነበረት ንእሽተይ ሓወልቲ ሃሪሙ ክትወድቕ ንእሽተይ ምስ ተረፋ ይሕዛ። ናብቲ ክሽነ ገጹ ብምኽያድ ድማ ሞባይሉ እንዳተጠቀመ ኸሎ ጸጉሩ ይሓክኽ እሞ እቲ ላዕለዋይ መቐመጢ መግቢ ይኽፈት። ኣብኡ መግቢ ምስ ረኣየ ድማ ምሳሐይ ዘይሰርሕ ኢሉ ስርሑ ይጅምር። ኣቐዲሙ እቲ ላዕለዋይ ክኽፈተሉ ኸሎ ኢዱ ሓፍ ስለ ዘበለ እዩ ነይሩ። እንተኾነ ግን ሚስተር ቢን ጽሉል ስለ ዝሓኸኸ ስለ ዝመሰሎ ኣብቲ ታሕተዋይ ድማ ኮፍ ኢሉ ይሓክኽ። እንተኾነ ግን ኣጋጣሚ ኾይኑ ተመሲሉሉ ይኽፈተሉ። ሚስተር ቢን ድማ ኣብቲ ኸባቢ ክሽነ ዘሎ ኹሉ ተኸፋቲ ነገር ጸጉርኻ ሓኺኽካ ከም ዝኽፈት ይድምድም። ነታ ሜኑ ናብቲ ጸግዕ ናይታ ስቶቭ ገይሩ ድማ ድስቲ ይስኽትት። ሓዊ ምስ ወልዐ ንሱ ክውልዓ ዝደለየ ነታ ድስቲ ዘላታ ስቶቭ እንተኾነ ግን ከይተረድኦ ነታ ሜኑ ዝነበረታ ይወልዕዋ። ዝሜንታል እቲ ነገር ስለ ዘየስተውዓለሉ ኣይውዕ እንዲ እንዳበለ ይጽበ። መሊሱ እቲ ዝሰኽተቶ ቐልጢፉ ተበሰለሉ ሓይሊ ምቅጻል ናይቲ ስቶቭ ይውስኸሉ። ክሳብ ሕጂ ግን ነታ ሜኑ ከም ዘቃጽላ ዘሎ ኣይተረድኦን። ነዛ ሜኑ እንተቃጺልዋ ድማ ናይ ዝገዛ ኹሉ ነገር ኣብታ ሜኑ እዩ ተቐሚጡ ዘሎ። ኣብ ከምዚ ኩነታት ከሎ ድማ ታንህቢ ትመጽእ። ንዓ ንኸባረር ድማ ደድሕሪኣ ይኸይድ። እንተኾነ ግን ሓንደበት ካብ ዓይኑ ትስወሮ። ናብ ኣፍ ደገ ምስ ረኣየ ናይቲ ኣፍ ደገ ማዕጾ ተኸፊቱ ስለ ዝጸንሖ ወፂኣ እትኸውን ብምባል ይዓጽዎ። እዛ ማሕጎል ንህቢ ለካብዚ ውሽጢ ዕትሮ እያ ጸኒሓ። ሕጂ ድማ እንዳነፈረት ናብቲ ኸልቢ ገጻ ትኸይድ። እቲ ኸልቢ ድማ እንዳነብሐ ንዓ ንኽነክስ ደድሕሪኣ ክጎይ ይጅምር። እታ ንህቢ ድማ እንዳበረረት ናብቲ ወላ ሓደ ከኣቶ የብሉን ኢሉ መጠንቀቕታ ዝተውሃቦ ላይብረሪ ናብኡ ተኣቱ። እቲ ኸልቢ ድማ ደድሕሪኣ ስዒቡ ናብቲ ላይብረሪ ኣቱ። ኣብዚ ሰዓት እዚ እቲ ኸልቢ ከኣቱ ኸሎ ነታ ደጊፋታ ዝነበረት ኩዕሶ ስለ ዝሃረማ ላይብረሪ ብፓስወርድ ይዕጾ። ሚስተር ቢን ድማ ነዚ ነገር ምስ ረኣየ እታ ኸልቢ በይን ከም ዝኣተወት ጋን ኮኖ ሽዑ ነቲ ማዕጾ ክኽፍት ምስ ሓሰበ እቲ ማዕጾ ፓስወርድ ኣለዎ። እቲ ፓስወርድ ድማ ኣብታ ናይ ዓንተወይ ሜኑ እዩ ዘሎ። እታ ናይ ዓንተወይ መጽሓፍ ኣበይ ከም ዘላ ኢሉ ምስ ሓሰበ ድማ ወዮ መጽሓፍ ተቓጺላ እያ። ሚስተር ቢን ድማ እታ መጽሓፍ ክትቃጸል ምስ ረኣየ ብስምባድ እንዳጐየ ኸይዱ ነታ መጽሓፍ ኣልዒሉ ማይ ክደፍአላ ሓሰበ። እንተኾነ ግን ማይ እውን ብኽከዲ ሚስተር ቢን ማይ ንኽኸፍት ብዘለዎ ዓቕሚ ኹሉ እኳ ተፈተነ ክኾነሉ ይከኣልን። ታሜኑ ድማ ትቃጸል እያ ዘላ። ኣብ መወዳእታ ዓቕሉ ስለ ዝጸበቦ ፍርጅ ከፊቱ ኣብ ውሽጢ ፍርጅ ማይ ስለ ዝረኸበ ካብኡ እምፂኡ ይደፍአሉ። ዋላ እኳ ነታ ሜኑ ካብ ምቅጻል ተድሓና እቲ ኣድላይ ዝበሃል ክፋላት ናይታ ሜኑ ግን ምሉእ ብምሉእ ተቓጺሉ እዩ ነይሩ። እታ ኸልቢ ድማ ነቲ ላይብረሪ ብትንትን እያ ተብሎ ዘላ። ዕምባባታት ነቶም ክቡራት ቅርስታት ዝበሎም መጽሓፍቲ እንታይ ተሪፍዋ ብምሉእ ብትንትን እያ ኣቢላቶ። ሚስተር ቢን ድማ ተጨኒቑ ናይቲ ማዕጾ ፓስወርድ ዋላ እኳ ክዝክር ተፈተነ ናበይ ገጹ ክዝክሮ ዓንተወይ ኣብ ሞባይሉ ክምዝግቦ ኸሎ ብኻሱቕ ኢላቶ። ሚስተር ቢን ፓስወርድ ይግምት ኣሎ። እንተኾነ ግን ተኸልቢ ነቲ ገዛ ምብታና የቋረጸትን። ብተደጋጋሚ ፓስወርድ ምስ ተጋገየ ድማ እቲ ሲስተም ባዕሉ ይዓጽዎ። ሕጂ እሞ ኬለን መጽያ ብድምፂ ጥራይ ክትከፍቶ ትኽእል። ሚስተር ቢን ድማ ማርቴሎ ገይረ ክሰብሮ ኢሉ ሓሲቡ ነቲ ጥርሙዝ ምስ ሃረሞ ማርቴሎ ኣብኡ ነቲጉ ነዚ ኣብ መንደቕ መጸባበቒ ኢሎም ዝሰቐልዎ ቀዲዱ የባላሽዎ። ናይ ሚስተር ቢን ነገር መሊሱ እዩ ዝገድድ። እታ ኸልቢ ድማ ኣብቲ ውሽጢ ላይብረሪ ነቲ ብዓበይቲ ጥበበኛታት ዝተጻሕፈ መጽሓፍ ክትቀዳድዶ ትጅምር። ሚስተር ቢን ግን ዓቕሉ ጸበቦ። እንተ ተመሰለሉ ኢሉ ድምፁ ናይ ኬለን ድምፂ ዝመስል ቀይሩ ፈተነ። ድሕሪ ክንደይ ፈተነ ግን ከምቲ ዝሓሰቦ ኾይኑሉ እቲ ማዕጾ ተኸፍተ። ሕጂ ነዚ ሙሉእ መዓልቲ ኸባላሽዎ ዝበዓለ ንብረት ነናብ ዝነበሮ ክመልሶ ኣለዎ። ነቲ ዝተቐዶ ኣብ መንደቕ ተሰቒሉ ዝነበረ መጸባበቒ ጨርቂ ንዑ ንምዕራይ ሳሎን ገልቢጡ ብታሕቲ ዘሎ ጨርቂ ቀዲዱ ቀይሕ መታን ንክኸውን ካች ኣፕ ለኺዩ ኣብኡ ይልጥፎ። ነቲ ዝተባታተነ ገዛ ድማ ሙሉእ መዓልቲ ከተዓራርዮ ይውዕል። ነተን ካብቲ መጽሓፍ ዝተቐደዳ ፊልዮታት ድማ ኣብ ትሕቲ ምንጻፍ ይሓብኦ። መሲኡ ቅድሚ ምድቃሱ ድማ ምሸት ሰራቕ ተመጺኡ ኣላርም ንኽጽውዕ ነቲ ገዛ ይመልኦ። ክድቅስ ኢሉ ኣብ ዓራቱ ድሕሪ ምድያቡ ዝረስዖ ነገር ትዝ ይብሎ እሞ ባዕሉ ማዕጾ ኸፊቱ ምስ ወፀ ኣላርም ተመሪኡ ስለ ዝጸንሐ እቲ ገዛውቲ ክሳብ ዝብፅበፅ ኣላርም ናይቲ ገዛ ይጽውዕ። ባዕሉ ሰራሒ ባዕሉ መበላሸው እኮ ኾይኑ ዝሰብ እዚ። ንጽባሒቱ ንግሆ ድማ እቲ ገዛ ምሸት ኣላርም ስለ ዝጸውዐ ፖላይስ ይመጽዎ። ሚስተር ቢን ድማ ወላ ሓደ ነገር ከም ዘይተፈጥረን ብጌጋ ዝተፈጥረ ምዃኑን ነቲ ፖሊስ የረድኦ። እታ ንህቢ ክሳብ ሕጂ ካብቲ ገዛ ይወጸትት። ነታ ንህቢ ንምሓዝ ሓደ ሜላ ይሓስብ እሞ ፒናት ኣባ ንለኺዩ
ኣብ ውሽጢ ኦቨን የቐምጦ ነቲ ኦቨን ከይዓፀወ ገዲፉ ድማ ንሳ ክትበልዕ ኢላ ምስ ኣተወት ክዓፀዎ እዩ ነይሩ ሓሳቡ። እንተኾነ ግን ንሱ ዘየስተውዓለሉ ነቲ ፒናት ዝለኸየሉ ማንካ ኣብኡ ቀሚጥዎ ስለ ዝነበረ እታ ፓንኬክ ዝተባህለት ከልቢ መፅያ ከተልሕሶ ትጅምር። ፓንኬክ ድማ ከምቲ ንፈልጦ ከምዚ ዓይነት ምግቢ ተበሊዓ ከቢድ ኣለርጂክ ኣለዋ። እታ ንህቢ ድማ ኣብታ ዝተዳለወትላ መፃወድያ ትኽ ኢላ ኸይዳ ኮፍ ትብል። ሚስተር ቢን ከዓ ከምታ ክፅበያ ፀንሐ ስኮፓ ገይሩ ቀሲሉ እታ ኦቨን ይዓፅዋ። ኣብ ከምዚ ኩነታት ከለዉ ኣጋጣሚ ኬለን ትድውል ዘለዎ ኩነታት ሓቲታ ምሸት ኣላርም ሰሚዖም ፖላይስ ናፍቲ ገዛ ከም ዝመፁ ሓተተቶ። ንሱ ድማ ብጌጋ ዝተፈጥረ ኩነታት ምዃኑ ረዳኣ። ጆን ድማ ቀፂሉ ብዛዕባ ከልቦም ክሓቶ ይጅምር። ሚስተር ቢን ድማ ደሓንያ ብምባል ንኸርእዮም ናፍቲ ውሽጢ ገዛ ደለያ። እንተኾነ ግን ክሪኣ ኣይከኣለን። ኣጋጣሚ ግን ንትሕቲኡ ምስ ጠመተ ካብ ኬክ ከልቦም ፒናት ክትልሕስ ፀናሓቶ። ንሳቶም ዝተፈሊጦም ድማ ንሚስተር ቢን ሓደገኛ እዩ። ሚስተር ቢን ድማ ካብ ኬክ ደሓን ከም ዝኾነት ከምስል ይፍትን። ንሳቶም ግን ገጹ ስለ ዘንበብዎ እታ ከልቢ ንኸርእዮም ሓተትዎ። ምስኣ እንዳተዛረበ ሰሪቑ ነታ ከልቢ ምስ ረኣየ እታ ከልቢ ዝበልዖቶ ገና ክሕማ ጀሚሩ እዩ። ሚስተር ቢን ድማ ዋላ እኳ ዓሻ ተኾነ ሓደ ግዜ ግን መጠኑ ዝሓለፈ ጉርሒ ይጥቀም እዩ። ኣብ መንጎ እንዳተዛረበ ኮኔክሽን ዝኣበየ ንኽመስል ደሪቑ ሱቕ ይብል። እሳ ድማ ኮኔክሽን ዝኣበየ መሲልዋ እንዳተዳናገረት ሚስተር ቢን በታ ሓንቲ ኢዱ ነታ ሞባይል ይዓፅዋ። ነታ ከልቢ ድማ ናፍቲ ቦታ ይመልሳሞ ናብታ ንህቢ ይምለስ። ነታ ንህቢ ካፍቲ ገዛ ንኸውፅኣ ነቲ ኦቨን ብምሉእ የውፅኦ። ነቲ ኦቨን ሒዙ ደገ ብምውፃእ ድማ እታ ንህቢ ናብ ካልእ ክትነፍር ኢሉ ሓሲቡ ኣብቲ ደገ ይኸፍተላ። እንተኾነ ግን ዛ መሕጎል ንህቢ ትኽ ኢላ ናፍቲ ገዛ ተመልሰት። ሚስተር ቢን ድማ እንዳጎየ ቀዲምዋ ኸይዱ ከይኣተወት ኮላ ቀድማ ኢሉ ነቲ ማዕፆ ዓፀዎ። እንተኾነ ግን ታ ንህቢ ናፍቲ ገዛ ኣትያ። ንሱ ግን ነቲ ማዕፆ ብደገ ኮይኑ ስለ ዝዓፀዎ እቲ ማዕፆ ከዓ ብውሽጢ እምበር ብደገ ክፈት ስለ ዘይክእል ነታ ንህቢ ክዓፁ ክብል ንነብሱ ዝኸፍቶ ሰኣነ። እንዳኾለለ ኩሉ ማዓፁ ክኸፍቶ ዋላ እኳ ተፈተነ እቲ ማዕፆ ግን ክኽፈተሉ ይከኣለን። ሽዑ ግን ሃንደበት ንታሕቲ ምስ ጠመተ ናይታ ከልቢ መእተዊ ማዕፆ ይፀንሖ። ሕጂ እውን ብኡ ክኣቱ ዋላ እኳ ተፈተነ እቲ ማዕፆ ግን ምኽፋት ይኣብዮ። እታ ታሕተወይቲ ማዕፆ ክትክፈት ኮይና እታ ከልቢ ኣብ ክሳዳ ብዝገበረታ ኤሌክትሮኒክ ሲስተም ኮይኑ እታ ከልቢ ናፍቲ ማዕፆ ገዛ ክትፅጋዕ ኮላ ጥራያ ትኽፈት። ሚስተር ቢን ነዚ ምስ ዝተውዓለ በቲ ፊኒስትራ ኮይኑ ነታ ከልቢ ክፅውዓ ይጅምር። እንተኾነ ግን እታ ከልቢ ክትንቀሳቐሰሉ ይከኣለትን። ሽዑ ናፍቲ ኣፍ ደገ ድሙ ሒዙ ይመፅእ። ሽዑ እታ ከልቢ ናይታ ድሙ ድምፂ ምስ ሰምዐት እንዳጎየት ናፍቲ ማዕፆ መፅያ ትወፅእ። እንተኾነ ግን እታ ንእሽተይ ማዕፆ እታ ከልቢ ልክዕ ምስ ሓለፈት ቀልጢፋ እያ ተዓፅያ። ሚስተር ቢን ከርክባ ኣይከኣለን። ሚስተር ቢን ድማ ካልእ ሓሳብ ኣምፂኡ ናብታ ከልቢ ኸይዱ ናይታ ከልቢ ናይ ክሳድ ሰንሰለት ኣውፅኡ ኣብ ክሳዱ ኣሲሩ ናፍቲ ማዕፆ ይፅጋዕ። እታ ንእሽተይ ማዕፆ ድማ ትኽፈተሉ። ሽዑ ብዝከኣሎ ፅዒሩ እንዳተንፈሓኸ ናብቲ ገዛ ተመሊሱ ይኣቱ። ሕጂ እውን ግን ናብ ውሽጢ ምስ ኣተወ ነታ ንህቢ ምጉያ ይስራሕ ኢሉ ተተሓሓዞ። እታ ንህቢ ድማ እንዳነፈረት ከይዳ ናፍቲ ናይ ትኪ መውፅእ ትኸይድ። ነታ ንህቢ ንኽሕዝ ናፍቲ ትኪ መውፅእ ይድይቡ እሞ ካብ ላዕሊ ወዲቑ ፀለሎ ይኽደን። ኣብ ከምዚ ኩነታት ከሎ ማዕፆ ይኹሕካሕ። ኣብ ትርማድዮ ፀንሖ ካብ ቦት መሊሱ ንደገ ይወፅእ። ምስ ከፈቶ ድማ እቲ ፖሊስ ኮይኑ ፀንሐ። እቲ ፖሊስ ድማ ኣብዚ ከባቢ ሰረቕቲ ዝምታ የካይዱ ምህላዎምን ምናልባት ኣብዚ ገዛ እንተኮይኑ ይሓቶ። ሚስተር ቢን ድማ ሰረቕቲ ከምዘየለዉ ምስ ነገሮ እቲ ፖሊስ እንዳተደናገረ ይምለስ። ሕጂ ሚስተር ቢን እቲ ንህቢ ደገ ስለ ዝወፀ ሰላም ተሰምዖ። ሻወር ኣትዩ ድማ ነብሱ ክሕፀብ ይጅመር። እዛ መሕጎል ንህቢ ግን ብዝወፀቶ ይተረፈትን። ተመሊሳ ኣትያ ናፍቲ ናይ ሻወር ቦታ ትመፅእ። ሚስተር ቢን ድማ ናብ ውራዩ ይምለስ። ነዛ ንህቢ ካብዚ ገዛ ንምውፃእ ካልኣይ ግዜ ፃዕሪ ይጅምር። ሙሉእ መዓልቲ ነዛ ንህቢ ከጓይ ውዒሉ ምሸት ከምቲ ልሙድ ዓፂዎ ይድቅስ። ሎሚ ምሸት ግን ዝተፈለየ ይኾን። ምክንያቱ ገና ሚስተር ቢን ኣብ ምድቃሱ ሰለስተ ሰረቕቲ ናፍቲ ገዛ መፁ። እዞም ሰረቕቲ ናይቲ ገዛ ሲስተም ኩሉ ሃክ እንዳገበሩ ብዝተፈላለየ ሲስተም ተጠቂሞም ነቲ ገዛ እንዳኸፈቱ ንውሽጢ ይኣትዉ። ነታ ከልቢ ድማ ነቢሓ ንኸይትርብሾም መደንዘዝ ይብዋ። ናይቲ ገዛ ካርታ ሒዞም ስለ ዝመፁ ኩሎም ነናቦቶኦም ተወዚዖም ክሰርቁ ይጅምሩ። ኣብዚ ሰዓት እዚ ድማ ሚስተር ቢን ድምፂ ስለ ዝሰምዐ ካብ መደቀሲኡ ይትስእ። እቲ ዝሰምዖ ድምፂ ናብ ሽቓቕ ገጹ እዩ ነይሩ። ርጋጽ ናይ እግሩ ከይስማዕ ቀስ እንዳበለ ማዕፁ ይኸፍት። ለካ ሚስተር ቢን እዚ ጽሉል ዝሰምዖ ዝነበረ ድምፂ ናይቶም ሰረቕቲ ዘይኮነ ናይታ ንህቢ እዩ ነይሩ። ዝስማዕ ገዲፉ ዘይስማዕ ዳ ይሰምዕ። ከምቲ ልሙድ ኣብቲ ውሽጢ ሽቓቕ ነታ ንህቢ ክቐትላ ዋላ እኳ ተፈተነት ኣይተዓወተን። ነታ ንህቢ እንዳጓየየ ድማ ናብቲ እንዳ ሳሎን ይኸይድ። እቶም ሰረቕቲ ድማ ስለ ዝረኣይዎ ብድሕሪ እቲ ሳሎን ይሕብኡ።
ንሱ ምስታ ንህቢ ጸለለል እንዳበለ ኾሎ ንሶም ተሓቢኦም ተሲኦም ከይዶም ኣብቲ ላይብረሪ ይሕብኡ። እታ ንህቢ መንጎ ስለ ዝጠፍአቶ ሓሪቑ ናብ መደቀሲኡ ይኸይድ። ክድቅስ ከሎ ድማ ከምቲ ልሙድ ነቲ ሲስተም ኩሉ ይዓጽዎ። እቶም ሰረቕቲ ድማ ኣብቲ ላይብረሪ ተዓጽዮም ተረፉ። ነቲ ሲስተም ሃክ ዝገብርሉ ንብረት ድማ ኣብቲ ደገ ስለ ዝነበረ ነቲ ማዕጾ ክኸፍትዎ ይከኣሉን። እታ ምሸት ሓሊፋ ምስ ወግሐ እቶም ሰረቕቲ ክሳብ ሕጂ ኣብ ውሽጢ ላይብረሪ እዮም ዘለዉ። ሚስተር ቢን ድማ ካብ ላዕሊ ማዕጾ ተዃሕኪሑ መጺኡ ይኸፍት። ሕጂ እውን እቲ ፖሊስ ይመጺኡ። ቀጺሉ ን7 ሰዓታት ዝኸውን ናይ ሰረቕቲ መኪና ኣብዛ ኣፍ ደገ ጠጠው ከም ዝበለትን ሰረቕቲ መጺኦም ደዮም ኢሉ ሓተቶ። ሚስተር ቢን ድማ ኣይመጹን ኢሉ እንዳተኻትዖ ኸሎ እቶም ሰረቕቲ ነቲ ናይ ላይብረሪ ማዕጾ ንምኽፋት ክጽዕሩ ይረኣዩ። ሚስተር ቢን ድማ ዝረኣዮ ነገር ምእማን ይስእል። ሽዑ ቀልጢፎም ተወሳኺ ሓይሊ ፖሊስ መጺኦም ነቶም ሰረቕቲ ይኣስርዎም። እቶም ፖሊስ ካብቲ ከባቢ ምስ ከዱ ሚስተር ቢን መጻወድያ ከዳሉ ይሓስብ። ከምቲ ልሙድ ፒናት ናብ ባኒ ለኺዩ ኣብ ሓደ ቦታ ቐሚጡ እታ ንህቢ ክሳብ ትመጽእ ብድሕሪት ጠረጴዛ ተሓቢኡ ይጽበያ። ኣብዚ ሰዓት እዚ ንሱ ኸይረኣያ እታ ኸልቢ ናብቲ ሎከር ኣትያ መግቢ ክትበልዕ ትጅምር። እታ ንህቢ ናብቲ መጻወድያ ምስ ኣተወት ንሱ ድማ ብገመዱ ስሒቡ ነቲ ሎከር ይዓጽዎ። ሽዑ ነቲ ዳልይዎ ዝነበረ ኬሚካል ናብቲ ሎከር ክነፍሖ ይጅምር። እታ ኸልቢ ኣትያ ከም ዘላ ኣይረኣየን። ከፊቱ ምስ ረኣዮ እታ ንህቢ ደሪቓ ጸንሐቶ። እሱ ድማ ኣዝዩ ተሓጐሰ። እንተኾነ ግን ንታሕቲ ጥዑይ ገይሩ ምስ ጠመተ እታ ኸልቢ እውን ማዕረ እታ ንህቢ ርእሳ ስሒታ ጸንሐቶ። ሚስተር ቢን ኣዝዩ ብምስንባድ ብዘለዎ ኩሉ ዓቕሚ ንካብኬብ ከተስኣ ይፍትን። እታ ኸልቢ ግን ክሰምዖ ኣይከኣለትን። ኣብዚ ሰዓት እዚ ሚስተር ቢን ዘየስተውዓለሉ እታ ንህቢ ካብ ዝነበረቶ ተስኣ ክትበርር ትጅምር። ንእሽተይ ምስ በረረት ናብቲ ዳልይዎ ዝነበረ ጃኬቱ ትወድቕ። ሚስተር ቢን ድማ እንዳጐየ ነታ ጃኬቱ ብምምላስ ንካብኬክ ናብ ሕክምና ንምውሳድ ነታ ጆጋር መኪና ይወስዳ። ዝዓንጃል ናይ ቅድሚትን ናይ ድሕሪትን ማርሽ ኸማን ክፈልዩ ይከኣልን። በታ ኣዝዩ ዘፍርሕ ናይ መኪና ዘዋውርኡ ድማ ናብ ሆስፒታል የምርሑ። ብፍጥነት እንዳዘወረ ኸሎ እታ ብክዳኑ ዝወደቐት ንህቢ ድምፂ ኸተስምዖ ትጅምር። ንታሕቲ ምስ ጠመተ እዛ ማሕጎል ንህቢ ሕጂ እውን ስዒባቶ እያ። ኣቓለብኡ ኣፍታ ንህቢ ስለ ዝገበረ በቲ ዝነበሮ ፍጥነት መካይን ከኣትዎ ይጅምራ። ዕድለኛ ኾይኑ ካብ ሓደጋ እንዳተረፈ ይሓልፍ። ቀልጢፉ መታን ሆስፒታል ክበጽሕ ብዘይ ንቡር ንጥፈት እዩ ዝዝውር ዘሎ። ምሉእ ኣድህቡኡ ናፍታ ንህቢ ስለ ዝገበረ ብቕድሚኡ መኪና ተኣትዎ እሞ ካብታ መኪና ኸምልጥ ክብል መገዲ ስሒቱ ናይታ መኪና ትኪ መውፅእ ሙሉእ ብምሉእ ወዲቑ ብኡ ይተርፍ። ሽዑ ነቲ ዝወደቐ ናይ ትኪ መውፅኢ ናይ ካሮሳ ዝመስል ኣፀዓዕና ጽዒኑ ናፍቲ ሆስፒታል ይበጽሕ። ነታ ኸልቢ ሆስፒታል ኣትዩ ዘድልያ ኩሉ መድሃኒት ምስ ተዋህበት ከልቡን ናይታ መኪና መውፅእ ትክን ጽዒኑ ንገዝኡ ይምለስ። ነታ ኸልቢ ድማ ናብ መደቀሲያ ወስዳ። ሽዑ ናብታ መኪና ተመሊሱ ብምሉእ እቲ መስኮት ዓጽዩ ነታ መኪና ርኾ ዕሪ ይኸውን እንዳበልና ከም ኣመሉ ነታ ንህቢ ምድላይ ይጅምር። እታ ንህቢ ብዳሽቦርድ ጌራ ናብ ውሽጢ እታ መኪና ኣትያ ነበረት። ሽዑ ካብ መኪና ወሪዱ ሓጺን ሒዙ መጽዩ ነዛ ናይ 2 ሚልዮን ፓውንድ መኪና ሓንቲ ንህቢ ንምቕታል ፍንቅልቅል ከብላ ይጅምር። እንታይ ተሪፎ ብምሉእ ፈናቂልዎ ይዳርጋ። ነዚ ዝገብሮ ዘሎ ምብልሻው ከም ሓደ ናይ ምርምር ፕሮጀክት ይግዲ ሓሲብዎ ናፍታ መኪና እንዳተጸግዐ ብመንቆርቆር ይሰምዕ። ድሕሪ ክንደይ ፈተሻ ብመንቆርቆር እታ ንህቢ ዘላቶ ቦታ ልክዕ ምስ ረኸቦ ግራይንደር ኣምፂኡ ሰርጀሪ ናይ መኪና ንመጀመርያ ግዜ የርእየና። ዓሻዲ ዋላ ዓንጃል ነዛ መኪና ጽብቕቲ ርቡዕ ኽርናዕ ገይሩ ምስ ቀደዳ ነታ ንህቢ ንኽሕዝ ድንን ምስ በለ እታ ንህቢ እንዳበረረት ትወፅእ። ዝኹሉ ጻዕሩ ንኾንቲ ኾይኑ ማለት እዩ። ሽዑ ናፍታ መኪና ገጹ ምስ ጠመተ እዚ ኹሉ ብዛ መኪና ዘባላሸዎ ነገር ይርድኦ። መሊሱ ድማ በቲ ባዕሉ ዝገበሮ ነገር ኣዝዩ ይስንብድ። ዝገብሮ ነገር ጠቕላላ ስለ ዝጠፍኦ ብዝገበሮ ነገር ካብ ልቢ ይሓዝን። ሽዑ ሪሰርች ጀሚሩ ሓንቲ ንህቢ በይና ክትመጸሉ ዝኸኣለት ምኽንያት ከጻሪ ይጅምር። ሽዑ ዩቲዩብ ከፊቱ ቪድዮ እንዳረኣየ ሓደ ንህቢ ካብ ንግስነቱን ተወሪዱ ኩላቶም ኣናህብ ከም ዘሳድድዎን በይኑ ከም ዝተርፍን ይርዳእ። ሕጂ ግን ንእሽተይ ናይዚ ንህቢ ጸገም ክርድአሉ ይጅምር። ኣነ ብወገነይ ግን ምዝ ሕጂ ወሪድዎ ዘሎ ሽግር ናይዚ ንህቢ ጉዳይ እንታይ ክገብረሉ? ናብቲ ከባቢ ዝርከብ ክሽነ ኸይዱ ነቲ ንህቢ ዝኸውን ቆፎ ይሰርሐሉ። ነታ ቆፎ ናይ ንህቢ ኣብ ማእኸል ናይቲ ኻንሸሎ ቐሚጡ ሓቀኛ ቆፎ መታን ክመስል ሓደ ነገራት ኣብኡ ይሰቕለሉ። ሽዑ ቐፂሉ ድማ ኣሰራርሓ ቦምቢ ንጀመርቲ ዝብል ቪድዮ ኣብ ዩቲዩብ ይርኢ። ነቲ ንህቢ ብቦምቢ ጻዊዱ ንኽቐትሎ ማለት እዩ። ሽዑ ኣብቲ ትሕቲ ቆፎ ቦምቢ ጻዊዱ ንህቢ ክሳብ ዝመጽእ ክጽበዮ ይጅምር። ኣብዚ ሰዓት እዚ ጆንን ኬረንን
ንገዝኦም ይምለሱ ነበሩ። ገዝኦም ብሰላም ይጸንሖም ዲጸንሖምን ሻቁለት ከም ዘለዎም ድማ ኣብ ገጾም ነንብብ። ሚስተር ቢን ድማ ንንህቢ ክብል ቦምብ ዝኣክል ንምፍንጃር ይዳለሎ። ትንህቢ ልክዕ ንውሽጢ ምስ ኣተወ ነቲ ኤሌክትሪክ ክልቲኡ ረኺቡ ይፍንጅሮ። በዚ ፈንጂ ምኽንያት ንጣር ደናጉልና ናፍቲ መቐመጢ መኻይን ይኸዱ እሞ ነቲ ርማድዮ ሃርምዎ። እቲ ርማድዮ ድማ ኣብቲ ልዕሊ መኪና ወዲቑ ታጃጓር መኪና ንደገ ትወፅእ። ኣብ ከምዚ ዘስካሕካሕ ኩነታት ኮለዮም ድማ እቶም ዋና ገዛ ናፍቲ ከባቢ ዝበጽሑ ብዝረኣይዎ ነገር ኣዝዮም ይስንብዱ። ካብ ኩሉ ዘገርመካ ድማ እቲ ንህቢ ወላ ሓንቲ ይኮነን። እታ ኸልቢ ድማ ኣጋጣሚ ካብ ገዛ ትወፅእ። እቲ ተፈንጂሩ ላዕሊ ኸይዱ ጸንሐ ቆፎ ኣብ ልዕሊ እታ ኸልቢ ዓሊቡ ይጸቕጣ። እታ መሕጎል ንህቢ ድማ በቲ መውፅእ ትኪ ተመሊሳ ናፍቲ ገዛ ተኣቱ። ታጃጓር መኪና ድማ ዝቆጻጸራ ሲኢና ንድሕሪት ትወፅእ እሞ ነቲ መቃጸሊ ሓዊ ብድሕሪት ተሃርሞ። እቲ መቃጸሊ ሓዊ ድማ ናብ ልዕሊያ ወዲቑ እታ መኪና ትቃጸል። ሚስተር ቢን ድማ ኣዝዩ ስለ ዝመረሮ በቲ ሲሊንደር መቃጸሊ ሓዊ ልዒሉ ናብ ውሽጢ ገዛ ይኸይድ። ዋና ገዛ ክልቲኦም ናፍቲ ገዛ ምስ ኣተዉ ሚስተር ቢን ሓንቲ ንህቢ ክቐትለ ኢሉ ብምሉእ እቲ ገዛ ከቃጽሎ ጸንሖም። ሳቶም ድማ ብዝረኣይዎ ነገር ኣዝዮም ሰንበዱ። እታ ንህቢ ድማ ወላ ሓደ ሰብ ከይተንከፋ ተኺላ ብማዕጾ ትወፅእ። ሽዑታ ፊልም ናፍቲ መጀመርያ ዝረኣናዮ ምርኢት ትምለስ። ታዳኛ ፍርዲ ክትህብ ስለ ዝኾነት ኩሉ ካብ ዘለዎ ክትስእ ትእዝዝ። መጀመርያ ብዝረኣናዮ 4 ክስታት መሰረት ናይ 3 ዓመት ማእሰርቲ ይፍረዶ። ናይ ሚስተር ቢን ቤተሰብ ድማ ኣዝዮም ይሓዝዱ። ዘይምፍላጥ ካብ ተሓታትነት ስለ ዘየምልጥ ፍርዱ ንምቕባል ቤት ማእሰርቲ ይኣቱ። ጆንን ኬረልን ድማ $3 ሚልዮን ኣውፂኦም ገዝኦም ከም ብሓድሽ እዮም ዘሐድስዎ ዘለዉ። ድሮ 3 ወርሒ ኮይኑ ሚስተር ቢን ናይ ቤት ማእሰርቲ ህይወት ክለማመዶ ጀሚሩ። ብንግህኡ ቁርሲ ክበልዕ እንዳተዳለወ ከሎ 3 ሰባት ክዛረቡ ይሰምዖም። ዘረበኦም ድማ ጆኒ ዝተባህለ ሃብታም ሰብኣይ ን10 ዓመት ናይ ኢንሹራንስ ወረቐት ይሰርቕ ከም ዝነበረን ናይዚ ኩሉ ሃብቱ ምንጭ ድማ ስርቂ ምዃኑ ክዛረቡ ይሰምዖም። ሚስተር ቢን ጥዑይ ገይሩ ተጠዊ ምስ ረኣዮም ንሶም ድማ ተጠውዮም ይርእይዎ። ለካ ይፋለጡ እዮም። ቅድሚ ሕጂ ሚስተር ቢን ዋርዴ ከሎ ክሰርቁ ዝመፁ 3 ሰረቕቲ እዮም። ሽዑ ብናቶም ሓገዝ ናብ ፖሊስ ደው ኢሉ ነገራት ከም ብሓድሽ ከረድኦምን ክሲ ክምስርት ከም ዝደልን ይዛረብ። ጆንን ኬረልን ድማ በቲ ሽዑ መዓልቲ ገዝኦም ከም ብሓድሽ ሓዲሶም ስለ ዝወድኡ ኣብ ውሽጢ ገዝኦም ንእሽተይ ውራይ ኣዳልዮም ነበሩ። ኣብ ከምዚ ኩነታት ከለዎ ግን ናብ ገዝኦም ፖላይስ መፂኦም ንልዕሊ 10 ዓመታት ናይ ኢንሹራንስ ገንዘብ ይሰርቕ ስለ ዝነበረ ፖላይስ ብኢንተርቪው ከም ዝደልይዎ ሓበርዎ። ቶም ፖላይስ ዝኹሉ ሓበሬታ ክረኽብዎ ዝኽኣሉ ብሓገዝ ናይቶም 3 ሰረቕቲ እዩ። ለካ ቶም 3 ሰረቕቲ ንጆን መሳርሕቲ እዮም ነይሮም። ብሓንሳብ ዝሰርሕዎ ገንዘብ ጉቦማ ሂበኩምን እየ ስለ ዝበሎም እዮም ተባኢሶም። በዚ ምኽንያት እዮም ገዝኡ ክሰርቁ ዝመፁ። ሽዑ ኣብ ኩላታ ሃገር ጆን ሰራቐ ከም ዝኾነን ክሳብ ሎሚ ዘምጽኦ ሃብቲ ብስርቂ ምዃኑን ኣብ ቀጥታ ቴሌቪዥን ክመሓላለፍ ይጅምር። ሚስተር ቢን እዚ ኩሉ ሓበሬታ ንፖላይስ ብምሃቡ ካብ ቤት ማእሰርቲ ክወፅእ ከሎ ጆን ድማ ቤት ማእሰርቲ እንዳኣተወ ይራኸቡ። ካብ ቤት ማእሰርቲ ምስ ወፀ ድማ ሰበይትን ጓሉን ኣብ ደገ ይቕበልኦ። ሚስተር ቢን ብዝገበሮ ነገር ኣብ ኩሉ ዜናታት ገኒኑ እዩ። ን10 ዓመት ዝኣክል ናይ መንግስቲ ገንዘብ ዝሰርቕ ዝነበረ ሰብ ብምትሓዙ መንግስቲ ናይ 5,000 ዩሮ ሽልማት ይህቦ። ሚስተር ቢን ግን ዓንጃል ምዃኑ ከይተርፍ ነቲ ካብ መንግስቲ ዝተዋህቦ ቸከማን ገምጢሉ ሒዝዎ ነይሩ። እቲ ፖሊስ ድማ ብድሕሪ ካሜራ ኮይኑ ንኽዕርዮ ይነግሮ። ጓሉ ድማ ብላይቭ እንዳረኣየቶ ትስሕቆ። ኣብ መወዳእታ ናይታ ፊልም ሚስተር ቢን ሰላሙ ተረኸበ ናብ ሓደ ቦታ ከይዱ ጋዜጣኡ ዘርጊሑ እንዳንበበ ከሎ እታ መሕጎል ንህቢ ግን ናፍቲ ዘለዎ ከባቢ መፀት። ሚስተር ቢን ድማ ከም ኣመሉ ጋዜጣኡ ምንባብ ገዲፉ ደድሕሪታ ንህቢ ኮለል እንዳበለ ከሎ ፊልም ናብኡ ትውድእ። ምጽላልካ ዘይተርፍ ከም ናይ ሚስተር ቢን ይግበረልካ ይነገሩ። ናይዛ ቻነል ናይ ወትሪ ተኸታተልቲ ንምዃን ሳብስክራይብ ምግባር ኣይትረስዑ። ከምኡ ድማ በዛ ቪድዮ እንተተዘናጊዕኹም ካልእ ኣብዚ ስክሪን ቪድዮታት ከቐምጠልኩም ብኡ ድማ ተዘናግዑ። ብኻልእ ቪድዮ ክሳብ ንራኸብ ሰናይ ቅነት።